ኣታወደየ እግዚኣብሔር ነቲ ዘፍቅሮ ይቆፀ እዩ እሞ ነቲ ዝቕበሎ ዘበለ ውሉድ እውን ይገርፎ እዩ። ስለዚ እንተገን ሓካ ሕልናኻ ይዘዕርብ። ከመይ ጎይታስ ካብ ቅዱስን ንእምንቲ ክንማቐል ንጥቕምና ኢድ እዩ ዝቐፅዓና። ኣብ ልዕልኻ መከራ እንተወረደ ኣይተጉረምርብ፣ ንቐምለኽ ደኣ ተመለስ። ወርቂ ብሓዊ ተፈቲኑ ከም ዝኹላዕ በዚ ከም ዝበለ ምሕላፍካ ካብ ብዙሕ ጌጋታትካን ክፉእ ኣካይዳኻን ከም ትእረምን ከም ትምለስን ጥራይ ዘይኮነስ ኣብ ህይወትካ ርኢኻየ ዘይትፈልጥ ዓሚቕ መንፈሳዊ ብስለትን ጽንዓትን ከም ትሕድር ክኽእለካ እዩ። እዚ እቲ ኣብ ህይወት ትረኽቦ ዝበለጸ ቤት ትምህርቲ እዩ። ከመይ ኣብ እግርትኻ ኩሉ ዝዓቢ መምህር ኮፍ ኢልካ ክትምሃር ኢኻ። እዚ ኩነታት ከዓ ከምዚ ክትብል ከብቅዓካ እዩ፣ ንስኻ ምሂርካ ንኢኻ እሞ ካብ ፍርድኻ ይክረሐቐን እየ። ሕጂ ኸ እንታይ ትጽበእ ኣለኻ? ተንስእ። ነፍስኻ ቅድሚኡ ኣውዲቕካ ምስቲ ጥፉእ ወድቕ ኮንካ ከም ዝበል ተንስአ ደኣ ናብ ኣቦይ ክኸይድ እሞ ኣቦይ ኣነ ንዓኻ ንበይንኻ ጥራይ በደልኩ፣ ኣብ ቅድሚኻ ውን እከይ ገበርኩ። ስለዚ ክትፈርደኒ ሓቅኻ ኢኻ፣ እንተቐጻዕኻኒ ከዓ ጽቡቕ ኣለኻ። እንሆ እዚ መከራ እዚ ንዓኻ ንህያው ኣምላኽ ከም ዝናፍቕን ምሳኻ ክነብር ሃረርታ ከም ዝሕድርን ይገብረኒ ኣሎ። ነፍሰይ ከዓ ሓለፋቶም ወጋሕታ ጽበይ ሓለውቲ እወ ሓለፍሳቶም ወጋሕታ ጽበይ ሓለውቲ ንዓኻ ትጽበእ ኣላ። ኦ ኣምላኽ ንስኻ ኢኻ ኣምላኸይ ኣንጊሀ ደልየካ ኣለኹ። ነፍሰይ ንዓኻ ትጸማዕ ኣላ። ስጋይ ማህብ ዘብሉ ደረቕን ጽምእን ምድሪ ኮይኑ ይናፍቐካ ኣሎ። ካብኻ ክሳብ ክንደይ ርሒቐ ምንባረይን ብዘይከኻ ትርጉም ምንባረይ ከንቱ ምዃኑን ሕጂ ፈለጥኩ። ግን ኣኸ ከም ጥፍእ ትበጊዕ ተባሪረ ኣለኹ እሞ ንዓድለየኒ። ብሓቂ ጐይታ እዚ መከራ እዚ እዩ ኣባኻ ኣብ ቤት ኣቦይ ዘሎ ጸጋ ከስተብህል ዘብቅዓኒ። ሕጂ ድማ ምስቲ ኣብ መከራ ንዓኻ ዝረኸበ ሽፍታ ድምፀይ ዓው ኣቢለ ኦጐይታ ኣብ መንግሥትኻ ዘክረኒ እብል ኣለኹ። ከመይ ከም ቃልካ መጀመርታ መንግሥትኻን ጽድቅኻን ክደሊ ካልእ ኩሉ ድማ ከም ትውስኸኒ ተስፋ ገብር ኣለኹ። ብዓብዪ ኸዓ ዕላማይ ንዓኻ ንምርካብን ምሳኻን ኣባኻን በኣኻን ንዓኻ ምንባርን ጥራይ ይኹን። ከመይ ኣብ ሰማይ ብጀክኻ ምን ኣሎኒ ንዓኻ ካብ ረኸብኩስ ኣብ ምድሪ ዝደልዮ የብለይን። ስለዚ ስጋይን ልበይን እኳ እንተማህመነ ንስኻ ንዘለዓለም ከውሒ ልበይን ክፍለይን ኢኻ። ንዓኻ ኢኻ ፈጢርካኒ እሞ ልበይ ኣባኻ እንተዘይዕሪፉ ዕረፍቲ የብሉን። ኣብ ግዜ መከራይ ነቲ ነፍሰይ ትፈትዎስ ርኢኹምሞ ድብዶብ ብምባል ኣብ ኩሉ ደልየካ። መወዳእቱ ኸዓ ኣብ ልበይ ረኸብኩኻ። እቲ ኣብ ልዕለይ ዘለካ ሰንደቕ ዕላማ ፍቕሪ እዩ። እዛ ፍቕሪ ኸዓ ብመከራኻ ብምግላጽ ናባኻ ናብ ላዕሊ ክስሕበንን ውሉድካ ክኸውን ብደምካ ክትዕድገንን ብቑዕ ምዃንካ ኣርኢኻኒ ኢኻ። ንዓይ ከዓ በዛ መከራ እዚኣ ናብኻ ክምለስን ንሓዋሩ ምስኻ ክነብርን ኣብቅዓኒ። ኣሜን።